ትማሊ 19 ሰነ ምሸት ብምኽንያት ዝኽሪ ሰማእታት ኣብ ውሽጥን ወጻእን ዝርከብ ህዝቢ ኤርትራ ጥዋፍን ሽምዓን ብምውላዕ ንስውኣቱ ብሓበን ዘኪሩ። ኣብሰራ ተወልደ ጸብጻብ ኣለዋ። ኣብ ውሽጥን ወጻእን ዝርከብ ህዝቢ ኤርትራ ብምኽንያት 20 ሰነ መዓልቲ ሰማእታት ብ19 ሰነ ጥዋፍን ሽምዓን ብምውላዕ ንሰማእታቱ ብሓበን ዘኪሩ። ኣብ ኣስመራ ኣብ ዝተኻየደ ብዓሰርተታት ኣሽሓት ዝቑጸር ህዝቢ፣ ላዕለዎት ሰበ ስልጣን መንግስትን ግንባርን ዝተሳተፍዎ፣ ካብ ከባቢ ሲቲ ፓርክ ተበጊሱ ኣብ ሜዳ ባሕቲ መስከረም ዝበጽሐ ሰልፊ፣ ኣመሓዳሪ ዞባ ማእከል ኣቶ ካሕሳይ ገብረሂወት ኣብ ዘስምዖ ቃል፣ ህዝቢ ኤርትራ ውሽጥን ወጻእን ንሰማእታቱ ብምስሊ ሽምዓ ምዝካሩ፣ ንረቂቕ ሓይሊ ሓድነትናን ኣብ ስውኣቱ ዘለዎ ክብርን ዝገልጽ ምዃኑ ብምምልካት፣ ኣብ ልብና ንዝተወቕረ ሓወልቲ ዕላማ ደጊምና ቃልናን መብጽዓናን እነሐድሰሉ ኣጋጣሚ እዩ ክብል ገሊጹ። ካብ ተሳተፍቲ ሰልፊ ሽምዓ ህጻን ነቢይ ክብረኣብን ወይዘሮ ህይወት ገብረማርያምን ንኤሪና ኣብ ዝሃብዎ ርእይቶ፣ ምእንታና ክብርቲ ህይወቶም ዝወፈዩ ጀጋኑ ብተምሳል ሽምዓ ምዝካሮም ረዚን መልእኽቲ ከም ዘለዎ ብምሕባር፣ እቲ ዝኽሪ ኪንዮ ምዝካር ሰማእታት ሕድሮም ብምትግባር ከም ዝምዕርግ ሓቢሮም። ስለ ንሃገርና ተበጀዉ፣ ንዓና ክጥዕመና ስለ ተሰውኡ፣ ንኽትጥሓልና ሃገርና ስለ ተሰውኡ፣ ንሕና ኸኣ ኣብ 20 ሰነ ነኽብሮም፣ ንዝክሮም፣ ኣብ ገዛና ኮይንና ኸኣ ነኽብሮም። ካብ ፓሪስ ፈረንሳ ዝመጸ ኣቶ በረኸት ገብረትንሳኤን ካብ በርሊን ጀርመን ዝመጸ ኣቶ ንጉሰ ኣስመላሽን ብወገኖም፣ ሓንትን ዘይትምለስን ህይወቶም ምእንቲ ህዝብን ሃገርን ዝበጀዉ ሰማእታት ኤርትራ ዝኽሮም ወትሩ ኣብ ልቢ ነፍሲ ወከፍና ዝተወቕረ እኳ እንተኾነ፣ ኣብ ረዚን ዝኽሮም ሓቢርና ቃልና ከነሐድስ ግን ሕልናዊ ዕረፍቲ ከም ዝህብ ጠቒሶም፣ ኣብዚ ረዚን ዝኽሪ ኣብ ሃገሮም ምስ ህዝቦም ብምክፋሎም ሓበን ከም ዝስምዖም ብምግላጽ፣ መብጽዕኦም ብምሕዳስ ሕድሪ ሰማእታት ንምትግባር ድሉዋት ምህላዎም ኣረጋጊጾም። ንሰማእታትና ንድብሶም፣ እቲ ዝተሰውኡሉ፣ እቲ ከረክቡና ዝሓለፉሉ ቀንዲ ዕላማታት፣ ልኡላውነት ሃገር፣ ምዕባለ፣ ፍትሒ፣ ኩሉ ንመጻኢ ወለዶ ዘሰክም ከቢድ ሓላፍነት ስለ ዝኾነ፣ ኩላና ኢድና ኢደ ኢድካና ነዛ ዓዲ ኣብቲ ክትበጽሖ ዝግባኣ ደረጃ ንምብጻሕ እቲ ዕላማ። እዚ ሕድሪ ገዲፎምልና ከይዶም ዘለዉ እዞም ሎም መዓልቲ ንዝክሮም ዘለና ስውኣትና ዓቢ ሕድሪ ስለ ዝኾነ ዓድና ንሃንጻ ኣለና። ገና እውን ክንሃንጻ ኢና። ኣብ ልብና ኣሎ ሕድሮም፣ ኣብ ልብና ኣሎ ናቶም ቃልሲ። ሰላም ኣብ ዓድና፣ ምዕባለ፣ ቅሳነት ህዝብና ክረክብ፣ ስውኣትና ዝሓደጉልና ሕድሪ ዓቢ ስለ ዝኾነ፣ እሞ ኸኣ በዚ መዓልቲ እዚ ብፍላይ ኣነ ኣብ ኣስመራ ተረኺበ ከውዕሎ ብምብቃዐይሲ ብጣዕሚ ሕጉስ እየ። ብጣዕሚ ዕድለኛ እየ ከማን ክብል እኽእል። ንሃገር ዝኽፈል ዋጋ ኣብ ኤርትራ ሓላል እዩ ዝበሉ ኣቶ ክብረኣብ ኣብርሃን ወይዘሮ ጀሚላ መሓመድን ብግዲኦም፣ ሞት ንሰብ ዝተዓደሎ ናይ ተፈጥሮ ግዴታ ይኹን እምበር፣ ምእንቲ ራህዋ ህዝብኻ እትኸፍሎ መስዋእቲ ግን ዕጽፍጻፍ ክብሪ ከም ዘለዎ ብምሕባር፣ ንሰማእታትና ብሓበንን ሕድሮም ብምትግባርን ክንዝክሮም ከም ዝግባእ ኣገንዚቦም። መዓልታዊ ከኣ ናቶም ሕድሪ ተሰኪምና ኣብ ባይታ ካልእ ህይወት ክንዘርእ ክንክእል ኣለና። መንእሰይ ከኣ ኩሉ ግዜ ተረካቢ ሕድሪ እንድዩ። ሓላፍነት ናብኡ ከም ዝግደፍ ክንገብሮ ኣለና። ንሕና እውን ናቱ ሓገዝቲ ክንከውን ኣለና። ሰላ ሰማእታትና ኣብዚ መሬት እዚ ኮሪዕናን ተሓቢንናን ንኸይድ ኣለና። ሕጂ ኣነ ብጣዕሚ እዚ ኩሉ ህዝቢ መጺኡ ሽምዓ ክውልዕ በጃና ስለ ዝኸዱ፣ ንሕና መብራህቲ ሂቦም ንርእሶም ደሞም እንዳፈሰሱ ብጣዕሚ ሓበን ይስምዓኒ። ምስ ነፍሲ ወከፍ እዛ ንምስሊ ሰማእታት ዝወላዕናያ ጥዋፍ ወይ ከኣ ሽምዓ፣ ኩሉ ሰብ ዝን ይብል። ዝን ግን ንምስቁርቋር ኣይኮነን። ዝን ዕላል ውሽጢ እዩ። ዕላል ውሽጢ ምስ ሰማእታት፣ ዕላል ውሽጢ ንምሕዳስ ቃል ሕድሪ። ሃገር ኣብ ዝኽሪ ሓበን፣ ኣብሰራ ተወልደ ካብ ሜዳ ባሕቲ መስከረም።